ገለገለ ሰባት ይፈርሕዋ እዮም። ብርግጽ ሓቆም እዮም እውን። ኣቶሚክ ቦምብ ዝኣክል ኣዕናዊ ኣጽዋር ንዝተዓጥቀት ሃገር ከመይ ጌርካ ኢኻ እሞ ዘይክትፈርሓ ትኽእል? ገለ ካልኦት ድማ ብጌጋ መንገዲ ይርድእዋ። ስማ ምስ ዝሰምዑ ኸኣ ከም ሓንቲ ብኹናት እትሕመስ፣ ሰላም ዝሰኣነት፣ ውሕስነት ዘይብላ ሃገር ገይሮም ይግምትዋ። እቶም ብኣካል ኣብታ ሃገር ተረኺቦም ዝረኣይዋ ግን ብፍጹም ልቦም እዮም ዝፈትዋ። እቶም ቀልቢ ዝሰርቕ ፍሽኽታ፣ ውሽጥኻ ዘማሙቕ ሰላምታ፣ ጋሻ ምዃንካ ክሳብ እትርስዕ ዝገብር ልዑል ፍቕሪ ዘርእዩ ፈተውቲ ሰብ ዝኾኑ ዜጋታታ ኸኣ መለለይኣን ሰንደቓን እዮም። ምሁራን ጂኦግራፊ በቲ ምድራዊ ገነት ዝመስል ጎቦታትን ስንጭሮታትን በረኻታትን በረድን ዝሓወሰ ተፈጥሮኣ፣ ምሁራን ታሪኽ ድማ ብናይ ከተማነት ስልጣነኣን በቲ ጥንታዊ መስኖኣዊ ጥበባታን ይፈልጥዋ። ቋንቋኣ ናይ ህንዲ፣ ጂኦግራፊያዊ ኣቀማምጣኣ ድማ ንሃገራት ስካንዲኔቭያ ዘምስላ፣ ካብ ዝተሓናፈጸ ባህሊ፣ ካብ ዝተሓላለኸ ታሪኽ፣ ካብ ዘገርም ተፈጥሮኣዊ ኣቀማምጣ ዝተሰርሐት ምስጢራዊት ሃገር ፓኪስታን። ኣብ ደቡባዊ ክፋል ኤሽያ እትርከብ፣ ምስ ህንዲ፣ ኣፍጋኒስታን፣ ኢራን፣ ቻይናን ባሕሪ ዓረብን ዶብ እትዋሰን ኢስላማዊት ሪፓብሊክ ፓኪስታን ስማ እንክንሰምዕ ዓረባዊት ሃገር ትመስለና ትኸውን እያ። እቲ ሓቂ ግን ካብ ፈለግ ኢንደስን ጋንጅን ዝመበቆሎም ናይ ህንዲ ዓሌት ናይ ዘለዎም ህዝቢ ሃገር እያ። ብ1947 ዓመተ ምህረት ከም ሃገር ቅድሚ ምቋማ እውን ኣካል ህንዲ እያ ነይራ። እቲ ሃገራዊ ቋንቋ ዝኾነ ቋንቋ እርዱ 25 ሚእታዊት ምስ ቋንቋ ህንዲ ዝመሳሰል ብምዃኑ፣ ዜጋታት እዘን ክልተ ሃገራት ዋላ ደኣ ክልተ ቋንቋ ዝዛረቡ ይኹኑ፣ ንኽረዳድኡ ግን ኣይጽገሙን እዮም። 881,913 ትርብዒት ኪሎ ሜተር ዝስፍሓቱ መሬትን 240 ሚልዮን ዝብዝሑ ህዝብን ዘለዋ ፓኪስታን ሓንቲ ካብተን ፍሉይ ዝኾነ ምድራዊ ኣቀማምጣ ዘለወን ሃገራት ዓለምና እያ። ምስቲ እታ ሃገር ተደኪናትሉ ዘላ ኣከባቢ ብምንጽጻር ብፍጹም ዝግመት እኳ እንተዘይኮነ፣ ካብ ሰሜንን ደቡብን ዋልታታት ወጻኢ ክንዲ ናይ ፓኪስታን ዝኸውን ኣዝዩ ልዑል ኩምራ ኣኻውሕ በረድ ዘለዋ ሃገር ኣብ ዓለም ፍጹም የላን። እዞም ኣኻውሕ በረድ ግን ተራ በረድ ዘይኮኑ፣ ከም ናይ ማይ ባንክታት ሃገረ ፓኪስታን ጌርካ ክግለጹ ዝኽእሉ እዮም። ኣብ ግዜ ሓጋይ ልዑል መጠን ጸሓይ ስለ ዝረኽቡ፣ ነቲ ዓቢ ፈለግ ኢንደስ ዘየቋርጽ ምንጪ ማይ ኮይኖም የገልግልዎ። ምድርና ተፈጥሮኣዊ ጽባቐኣን ግርማኣን እተንጸባርቐሉ ሰሜናዊ ክፋል ፓኪስታን ድማ ናይ ጎቦታት ጉዕዞ ዝፈትዉ ሰባት ኣዝዮም ዝፈትዎ ግሩም ቦታ እዩ። ኣብ ዓለምና ካብ 5000 ሜተር ንላዕሊ ብራኸ ዘለዎም ጎቦታት ቁጽሮም 14 ጥራይ እንክኸውን፣ እቶም ሓሙሽተ ካብኣቶም ኣብ መሬት ፓኪስታን እዮም ዝርከቡ። እቲ ብብራኽኡ ድሕሪ እምባ ኤቨረስት ተሰሪዑ ካልኣይ ዝነውሐ ጎቦ ዓለምና ዝኾነ እምባ ኬቱም ከኣ ኣብዛ ሃገር እዩ ዝርከብ። እቲ ብዙሓት ዝጠፍአ ገነት ሻንግሪላ ብምባል ዝገልጽዎ ስንጭሮ ሆንዛ ድማ ብማረኽቲ ዕምበባታት ዘጌጸ ኤመራልድ ዝዓይነቱ ሕብሪ ብዝተላበሱ ቀላያት ዝደመቐ ኩነታት ኣየሩ ሰባት ንኽነብርሉ ኣዝዩ ተሰማማዒ ዝኾነ ብፍጹም ርኢኻ ዘይጽገብ ስፍራ እዩ። ፓኪስታን ነቲ ብዙሓት ኣሽሓት ዓመታት ዘቑጸረ ኣብ ሰሜናዊ ክፋል እታ ሃገር ዝርከብ ናብ በረድ ዝተቐየረ ማይ ናብቲ ኣብ ደቡባዊ ክፋል ዝርከብ ደረቕ መሬት ንምብጻሕ እትጥቀመሉ ኣዝዩ ዝተሓላለኸ መስኖኣዊ ስርዓት ዘለዋ ሃገር እያ። ኣብዚ ሕጂ ግዜ እውን እንተኾነ ንልዕሊ 17 ሚልዮን ሄክታር መሬት ማይ ዘስትዩ ሰለስተ ዓበይቲ፣ ሓሙሽተ ድማ ንኣሽቱ ዲጋታት ዝሓቖፈ ልዕሊ 56 ኪሎ ሜተር ዝዝርጋሕ ንውሓት ዘለዎም ናይ ማይ ካናለታት ዘለዎ ኣዝዩ ግዙፍ መስኖኣዊ ስርዓት ዘለዋ ሃገር እያ። ፓኪስታን ኣብ ታሪኽ ደቂ ሰባት ኣዝዩ ዝተራቐቐ ናይ ከተማ ፕላን ዝተራእየላ ሃገር እውን እያ። እቶም ውጽኢት ስልጣነ ኢንደስ ዝኾኑ ቅድሚ 5000 ዓመታት ዝተሃንጹ ከተማታት ሞሄንጆ ዳሮን ሃራፓን ንኣብነት ኣብ ሃገረ ፓኪስታን እየን ዝርከባ። እዘን ከተማታት ዘመናዊ ናይ እግረኛ መንገዲ፣ ህዝቢ ዝሕምብሰሉ ገንእታት መሐንበሲ፣ ናብ ነፍሲ ወከፍ ገዛ ዝተዘርግሐ ባኞ፣ መሕጸብ ነብስን ሽንቲ ቤትን ዝነበረን ረሳሕ ፈሳሲ ካብ ገዛን ከተማን ብስልጡን ኣገባብ ዝውገደሎም ካብ ጡብ ዝተሰርሑ ናይ ማይ ካናለታት ዝተሃንጸለን ካብተን ኣብቲ ግዜ እቲ ዝህነጻ ዝነበራ ከተማታት እተን ኣዝየን ዝማዕበላ እየን ነይረን። ኣብ 1960ታት ዓመተ ምህረት ነቲ ጎልጎል ዝነበረ መሬት ብምጽርራግ ዝተሃንጸት ርእሰ ከተማኣ ኢስላማባድ ምልክት ዘመናውነት ፓኪስታን እያ። ካብተን ብዝሒ ነበርቲ ዘለወን መብዛሕትአን ከተማታት እታ ሃገር ብዝተፈልየ ልዑል ጸጥታን ህድኣትን ዝረኣያ ዓበይቲ ቤት ጽሕፈታት መንግስቲ፣ ኤምባሲታትን ዲፕሎማሰኛታትን ከተማ እያ። ብምትካል ኢንፎርሜሽን ቴክኖሎጂ፣ ብሉጽነት መዳይ ኣገልግሎት፣ ብዓበይቲ ዩኒቨርሲታትን ትካላት ምርምርን፣ በቲ ጽሩይ ጎደናታታ፣ ሰላማውያን ነበርታን በቲ ኣዝዩ ምዕቡልን ውጽኢታውን መሰረተ ልምዓታውን ትፍለጥ እያ። ኢስላማባድ ወላ ደኣ ርእሰ ከተማ ሃገረ ፓኪስታን ትኹን እምበር፣ ብዘለዋ ብዝሒ ህዝቢ ግን ኣብታ ሃገር ምስ ዝርከባ ዓበይቲ ከተማታት ኣይትምደብን እያ። ኣብዚ ቀረባ ግዜ ዝወጸ ጸብጻብ ከም ዘረጋግጾ፣ ነበርቲ ከተማ ኢስላማባድ 1.1 ሚልዮን ጥራይ እዮም። እታ ከተማ ብምምሕዳራዊ መዋቕር ኣብ ሓሙሽተ ዞባታት፣ ብተግባር ግን ናይ መንበሪ፣ ናይ ንግዲ፣ ናይ ምምሕዳር፣ ናይ ዲፕሎማሲ፣ ናይ ትምህርቲ፣ ናይ ኢንዳስትሪ፣ ናይ ገጠርን ቀጠልያ ዞንን ተባሂላ ኣብ ሸሞንተ እያ ትምቀል። እዛ ከተማ ዝተኸተለቶ ኣብ ተፈጥሮ ትኹረት ዝገበረ ኣተሃናንጻ ከኣ ብዙሓት ከተማታት ክኽተልኦ ዝግባእ ፍሉይ መግለጺኣ እዩ። ካብ ጠቕላላ ስፍሓት መሬታ ነቲ ዝዓበየ ክፋል ዝሽፍኑ ጫካ፣ ፓርክ፣ መናፈሻታት ህዝብን ናይ ማይ ቦታታትን እዮም። እቲ ኣብ ሕምብርቲ እታ ከተማ ተሃኒጹ ዝርከብ ንኣርባዕቲኤን ግዝኣታት እታ ሃገር ዝውክል ሓወልቲ ፓኪስታን፣ ባህሊ ብሄራታ ጎሊሑ ዝረኣየሉ ሙዝየም ሎክ ቪርሳ፣ በቲ ፍሉይ ቅዲ ኣተሃናንጽኡ ዝፍለጥ ውሩይ መስጊድ ፈይሰልን ከኣ ቱሪስት ኮይንካ ናብ ከተማ ኢስላማባድ ምስ እትመጽእ ክትርእዮም ዘለካ ምልክታትን መግለጺታትን እታ ከተማ እዮም። እታ ከተማ እግሪ ኩርባ ሰንሰለታዊ ጎቦታት ሂማላያ ኣብ ዝኾነ ጎቦታት ማርጋላ እትርከብ ብምዃና፣ ኣብ ግዜ ምሸት ናብቲ ዳማኒኮስ ዝተሰምየ ክፋል ናይቲ ጎቦ ብምድያብ ጸሓይ ክትዓርብ እንከላ ምዕዛባን ከዋኽብቲ ካብ ሰማይ ከም ማይ ዝፈስዋ ዘለዉ እንክትመስል ኢስላማባድ ምርኣይ ፍሉይ ስምዒት ዝህብ እዩ። ኣብዛ ከተማ ንላሆር ዘይረኣየ ከም ዘይተወልደ እዩ ዝሕሰብ ብምባል እዮም ዝዛረቡ። ከም ዝተወለድና ንምርግጋጽ ድማ ናብ ከተማ ላሆር ኣቲና ኣለና። ናብ ከተማ ላሆር መጺእካ ዘይትርእዮ ነገር የለን። ሃብትን ድኽነትን፣ ባህልን ዘመናውነትን፣ ጸጥታን ዋዕዋዕታን ኣብ ሓደ ግዜ ዝንጸባረቑላ፣ ኣብ ግዜ ጥንቲ መዕረፊት ሙግሃላውያን ዝነበረት፣ ኣብዚ ሎሚ ግዜ ድማ ርእሰ ከተማ ግዝኣት ፑንጃብ ኮይና እተገልግል ዘላ ከተማ እያ። እቲ ቤተ መንግስትን ምንጪ ኩርዓትን ኢምፓየር ሙግሃል ዝነበረ፣ ናብ ውሽጡ ምስ እትኣቱ ንጉስ ዝኾንካ ኮይኑ ክስምዓካ ዝገብር ፍሉይ ስምዒት ዝፈጥር፣ ብግንብታት ላሆር ዝተሓጽረ ቤተ መንግስቲ፣ ኣብ ግዜ ምሸት ብብጫ ዝሕብሩ መብራህትታት ዝደምቕ ነዋሕቲ ሓጹራት ዘለዎ መስጊድ ኣሻሂድ ድማ፣ ነቲ ከተማ ላሆር ኣብ ግዜ ጥንቲ ተላቢሳቶ ዝነበረት ግርማ ሞጎስ ኩልዕ ኣቢሉ ዘርኢ እዩ። ላሆራውያን ዝኾነ ይኹን ናብ ከተማና ዝኣተወ ሰብ ናብ ጎደና ጋዋል ማንዲ መጺኡ ዝተጠብሰ ዓሳ እንተዘይበሊዑ፣ ካብቲ ብቀመማት ዝምቅር ጸብሕታትና እንተዘይጥዒሙ፣ ኣብ ርእሲኡ ከኣ ሓንቲ ብርጭቆ ርግኦ ሰትዩ እንተዘይተመሊሱ፣ ከይትኣምንዎ ናብ ላሆር ኣይመጸን ማለት እዩ ብምባል እዮም ዝዛረቡ። ብፍላይ ጋሕጋሕ ንግሆ ናይ ምትንሳእ ልምዲ ዘለካ ዓይነት ሰብ ምስ እትኸውን፣ ነቲ ንጉስ ኩሎም ንግሆ ዝብልዑ ቁርስታት ተባሂሉ ዝግለጽ ሃዋል ፑሪ ተባሂሉ ዝጽዋዕ ናይ ጎደና መግቢ ከተማ ላሆር ምቕማስ ከይትርስዑ። ካብ ብርሃን ጸሓይ ንላዕሊ ንላሆራውያን ካብ ልዋም ድቃሶም ከም ዝበራበሩ ዝገብር፣ እቲ ኣብ ኩሉ ጎደናታት እታ ከተማ ዝስማዕ ድምጺ ዘይትን ጥዑም መኣዛ መግቢ ሃዋል ፑሪን እዩ። ሕጂ ናብ ከተማ ላሆር ምስ እትመጹ፣ ሓደ ብፍጹም ከይረኣኹሞ ክትምለሱ ዘይብልኩም ናይ ክልቲኤን ጎረባብቲ ሃገራት፣ ማለት ናይ ህንድን ፓኪስታንን ምፍልላይ እንታይ ዓይነት ናይ ፍቕርን ጽልእን ናይ ሓበንን ውድድርን ስምዒት ክፈጥር ከም ዝኽእል ንኸነርእየኩም፣ ካብ ላሆር ውጽእ ኢልካ ናብ ዝርከብ ዶብ ክልቲኤን ሃገራት ኣቕኒዕና ኣለና። እዚ ትዕዘብዎ ዘለኹም ቦታ፣ ጎረባብቲ ሃገራት ህንድን ፓኪስታንን ብመሬት ዝዳወባሉ፣ ኣብ መንጎ ፓኪስታናዊት ከተማ ላሆርን ህንዳዊት ከተማ ኣምሪትሳርን ዝርከብ፣ ካብ ፓኪስታን ናብ ህንዲ፣ ካብ ህንዲ ናብ ፓኪስታን ንምስጋር ዝሕግዝ ቀንዲ ምድራዊ መስመር እዩ። ህንድን ፓኪስታንን ሎሚ ንሓድሕደን ከም ጸላኢት ዝረኣያ ክልተ ሃገራት ቅድሚ ምዃነን ሓንቲ ሃገርን ሓደ ህዝብን እዮም ነይሮም። ምስ ዝተፈላለያ ኸኣ ዶባት ኣቑመን ሓጹር ሓጺረን ነዚ ትዕዘብዎ ዘለኹም ንኽልቲኤን ሃገራት ዘራኽብ ናይ ዶብ ኣፍ ደገ እውን ሰሪሐን። እቲ ዶብ ድማ ንግሆ ተኸፊቱ ምሸት ክዕጾ እንከሎ ኣዝዩ ልዑል ስምዒት ዝረኣየሉ ወተሃደራዊ ምትፍናን፣ ሃገራዊ ሓበንን ፍቕሪ ሰንደቕ ዕላማን ዝንጸባረቐሉ ዓቢ ወተሃደራዊ ምርኢት እዩ ዝካየደሉ። እዚ ነገር ኣብ 1947 ዓመተ ምህረት ክልቲኤን ሃገራት ንሓድሕደን ኣብ ዝተፈላለያላ ሰሙን እዩ ጀሚሩ። ካብ 1959 ዓመተ ምህረት ጀሚሩ ድማ ዝኾነ ፍልይ ዝበለ ምስ ጸጥታ ዝተኣሳሰር ምትዕንቓፋት እንተዘይኣጋጢሙ ፈጺሙ ዘይቋረጽ ወግዓዊ ስነ ስርዓት ክኸውን ከኣለ። እዚ መዓልታዊ ዝካየድ ሰንደቕ ዕላማ ናይ ምውራድን ዶብካ ናይ ምዕጻውን ትርኢት ካብ ክልቲኤን ሃገራት ብኣሽሓት ዝቑጸሩ ዜጋታት ተረኺቦም ዝዕዘብዎ ኩነት እዩ። ብወገን ፓኪስታን፣ ፓኪስታን ሬንጀርስ ተባሂሎም ዝጽውዑ ጸሊም ዩኒፎርም ዝለብሱ ወተሃደራት ኮይኖም፣ ብወገን ህንዲ ድማ ቦርደር ሴኩሪቲ ፎርስ ዝበሃሉ ካኪ ዝዓይነቱ ዩኒፎርም ዝለብሱ ወተሃደራት ነቲ ትርኢት ይመርሕዎ። እቲ ትርኢት ብኣዝዩ ሓያልን ቅልጡፍን ሰልፊ እዩ ዝጅምር። ወተሃደራት ክልቲኤን ሃገራት ድማ የእጋሮም ክሳብ ግንባሮም ብምዝርጋሕ ንመሬት ብሓይሊ ብምርጋጽ ኣብ ጥቓ እቲ ኣፍ ደገ ምስ በጽሑ ድማ ንሓድሕዶም የዒንቶም ብምፍጣጥ ሓይሎምን ወተሃደራዊ ግርማኦምን የርእዩ። ካብኡ ቀጺሉ ሰንደቕ ዕላማ ክልቲኤን ሃገራት ብማዕረ ዝኾነ ፍጥነት ብሓደ ዓይነት ቅኒት ይወርዳ። እታ ሓንቲ ባንዴራ ካብታ ካልእ ልዕል ወይ ድማ ትሕት ንኸይትብል ድማ ልዑል ጥንቃቐ ይግበር። ናይ ሃገራቶም ሰንደቕ ዕላማ ክወርድ እንከሎ፣ እቶም ነቲ ትርኢት ንምርኣይ ካብ ክልቲኤን ሃገራት ዝመጹ ዕዱማት ዜጋታት ነናይ ሃገራቶም ስም ብምጽዋዕ ብልዑል ድምጺ ይጭድሩ። ፓኪስታናውያን "ፓኪስታን ንዘለኣለም ትንበር" ክብሉ እንከለዉ፣ ህንዳውያን ድማ ብተመሳሳሊ መንገዲ "ህንዲ ንዘለኣለም ትንበር" ይብሉ። ኣብ መወዳእታ ድማ ተወከልቲ ናይ ክልቲኤን ሃገራት ከም ወተሃደር ብልዑል ጭውነት፣ ከም ሰብ ድማ ብልዑል ሕውነት የእዳዎም ሰዲዶም ሰላምታ ድሕሪ ምልውዋጥ ዶባቶም ይዓጽዉ። ካብ 10 ዓበይቲ ከተማታት ዓለምና ሓንቲ ዝኾነት ኣብ ደቡባዊ ክፋል ፓኪስታን ኣብ ገማግም ባሕሪ ባሕሪ ዓረብ እትርከብ ከተማ ካራቺ ልዕሊ 20 ሚልዮን ነበርቲ ዘለውዋ ዝዓበየት ከተማ ሃገረ ፓኪስታን እያ። ካብ GDP እታ ሃገር ነቲ 20 ክሳብ 25 ሚእታዊት፣ መንግስቲ ካብ መላእ ክፋል እታ ሃገር ካብ ዝእክቦ ጠቕላላ ግብሪ ድማ ነቲ 40 ክሳብ 50 ሚእታዊት ስለ እትሽፍን መዲና ኢኮኖሚ ሃገረ ፓኪስታን ተባሂላ እያ እትጽዋዕ። ነቶም 95 ሚእታዊት ናይ ወጻእን ኣታውን ንግድታት ዝንቀሳቐሰሎም ወደባት ካራቺን ቢንቃሲምን ሓዊስካ ንቁጠባ እታ ሃገር ዝመርሑ ኣጭርቕቲ ካብ ዘፍርያ ትካላት ክሳብ ዓበይቲ ባንክታት፣ ካብ ዓበይቲ ኢንዳስትሪታት ክሳብ ትካላት ሚድያ ኩሎም ቀንዲ መደበሮም ኣብዛ ከተማ እዩ። ካራቺ ብጻዕቂ ህዝቢ፣ ብድምጺ ተሽከርከርቲ፣ ብዕግርግር ናይ ትራንስፖርት መካይንን እትፍለጥ ከተማ ብምዃና እታ ዘይትድቅስ ከተማ ወይ ድማ ሲቲ ኦፍ ላይትስ ብምባል እዮም ዝገልጽዋ። ኣብ ካራቺ ሓደ ልሙድ ኣበሃህላ ኣሎ። ኣብ ካራቺ ጠምዩ ዝሓድር ሰብ የለን እዩ ዝበሃል። እታ ከተማ ብሃብቲ ንዝሰኸሩ ሃብታማትን ብሕሱም ድኽነት ንዝግረፉ ድኻታትን መግቢ ከተዳሉ ዘኽእላ ሕምብርቲ ባህላዊ መግቢ ሃገረ ፓኪስታን እያ። ነዚ ንምርግጋጽ ካብቲ ኣዕሪፍካሉ ዘለኻ ኣከባቢ ባጃጅ ወይ ድማ ብኣጸዋውዓ ናይቲ ዓዲ ራክሻ ደው ብምባል ናብ ጎደና በርንስ ውሰደኒ በሎ። ጽቡቕ መግቢ ናይ ምስትምቓር ልምዲ ዘለካ ሰብ ምስ እትኸውን፣ ነቶም ኢድ ዘቖርጥሙ ኬባብን ኒሃሪን፣ ብፍላይ ድማ ነቲ ሃገረ ፓኪስታን ኣብ መላእ ዓለም እትፍለጠሉ ቢርያኒ ዝተባህለ ዓይነት መግቢ ብተመጣጣኒ ዋጋ ክትረኽበሉ እትኽእል ናይ ጎደናታት ዕዳጋ መግቢ እዩ። ናይ ጎደና መግቢ ኣይደልን፣ ናብ ካልእ ጥዑይ ሬስቶራንት ውሰዱኒ ምስ እትብል ድማ ናብቲ ኣብ ገማግም ባሕሪ ባሕሪ ዓረብ ዝርከብ ዱዳርያ ዝበሃል ከባቢ ብምኻድ ኣብቲ ጥዑም ንፋስ ዝነፍሰሉ ገማግም ባሕሪ ብምዃን ብሉጻት መግብታት ባሕሪ ክትቋደስ ትኽእል። ናብዚ ቦታ ምስ እትመጽእ ግን ኮላቺ ናብ እትበሃል ሬስቶራንት ብምእታው ምስ እትምገብ ብኹሉ ቀረባት እቲ ሬስቶራንት ዓጊብካ ከም እትወጽእ ምንም ጥርጣሬ የብልናን። ዝተጠብሰ ዕፉን፣ እንዳጎመድካ፣ ገመልን ፈረስን እንዳጋለብካ ፈጺሙ ዘይርሳዕ ግዜ ከተሕልፍ ምስ እትደሊ፣ ናብ ገማግም ባሕሪ ክሊፍተን፣ ብዙሕ ሰብ ዘይብሉ ገማግም ባሕሪ ምስ እትደልዩ ድማ ናብ ሙባረክ ሰፈር ክትከዱ ትኽእሉ። ኣብ ሰሜናዊ ምብራቕ ፓኪስታን እትርከብ ናይ ግዝኣት ፑንጃብ ከተማ ዝኾነት ሲያልኮት ድማ ዋና ኣፍራይት ኩዕሶ እግሪ ኣብ ምጽዋት ዝጠቕማ ኳዓሳሱን ቀንዲ ሓበን ኢንዳስትሪ ፓኪስታንን እያ። ዋንጫ ዓለም፣ ሊጋት ኤሮጳን ካልኦት ኣብ ዓለምና እንርእየን ኩዕሶ እግሪ ኣብ ምጽዋት ዝጠቕማ ኳዓሳሱ 70 ሚእታዊት ዝኾና ካብኣተን ኣብ ከተማ ሲያልኮት እየን ዝፈርያ። እተን ኣብ ዓለምና ክቡራት ኳዓሳሱ ብምሻጥ ዝፍለጣ ከም ናይክ፣ ኣዲዳስን ፑማን ዝኣመሰላ ትካላት ኣስማተን ኣብ ቆርበት እተን ኳዓሳሱ ብምልጣፍ ጥራሕ እየን ናብ ዕዳጋታት ዘቕርበአን እምበር፣ ንመብዛሕትአን ካብዘን ኳዓሳሱ ዘፍርይወን ግን እተን ኣብዛ ከተማ ዝርከባ ትካላት እየን። ሲያልኮት ልዑል ደረጃ ብሉጽነት ዘለዎም ናይ ቴኒስ ራኬት፣ ጣውላ መህረሚ ክሪኬትን ኣብ ኣገልግሎት ሕክምና ዝውዕሉ መሳርሒታትን ብምፍራይ እውን እትፍለጥ እያ። ናይቲ ዓቢ ፈላስፋ፣ ናይ ሕጊ በዓል ሞያ፣ መንፈሳዊ ኣቦ ፓኪስታን ከምኡ እውን ሃገራዊ ገጣሚ ፓኪስታን ናይ ዝኾነ ዶክተር ሙሓመድ ኢቅባል ትውልዲ ዓዲ ብምዃና እውን ናይ ኢቅባል ከተማ ብዝብል ቅጽል ስም ትጽዋዕ እያ። እቲ ሙፈክሪ ፓኪስታን ወይ ድማ ናይ ፓኪስታን ሓሳብ ሰብ ተባሂሉ ዝጥቀስ ዶክተር ኢቅባል ዝተወልደሉ ገዛ ኢቅባል መንዚል ብዝብል መጸውዒ ሙዝየም ኮይኑ ብበጻሕቲ ይብጻሕ። ፌሪ ሜዶውስ ኣብ ሰሜናዊ ክፋል ፓኪስታን ኣብ ግዝኣት ጊልጊት ባልቲስታን ዝርከብ ብጀብደኛታት በጻሕቲ ኣዝዩ ፍቱው ዝኾነ፣ ኣዝዩ ዘፍርሕን ኣብ ተመሳሳሊ ግዜ ድማ ኣዝዩ ማራኺ ብጎቦታት ዝተመልአ ከባቢ እዩ። ብማዕዶ ኬንካ ክትሪኦ ምግራምካ ክሳብ እትውድእ ዝገብረካ፣ ክትጓዓዘሉ ምስ ጀመርካ ድማ ብፍርሒ ዘንቀጥቅጠካ ኣብ ጫፍ እቲ ጎቦታት ዝርከብ ብልምዲ ናይ ጂፕ መንገዲ ተባሂሉ ዝጽዋዕ ብበጻሕቲ ኣዝዩ ፍሉጥን ተበጻሕን ዝኾነ መንገዲ ኣብዚ ዝርከብ። እዚ ዝኾነ ይኹን ዝከላኸል ሓጹር ዘይብሉ ብሓደ ወገኑ ዓበይቲ ኣኻውሕ ጎቦ፣ በቲ ካልእ ወገኑ ድማ ኣዝዩ ዘፍርሕ ጸድፊ ዘለዎ ኣዝዩ ጸቢብ መንገዲ፣ ዝናብ ምስ ዝዘንቦ ዝሃምም፣ ኣብ ግዜ ሓጋይ ድማ ዘንሸራትት ብምዃኑ እቲ ከባቢ ተደጋጋሚ ግዜ ንሓደጋታት ምንሽርታት ተቓሊዑ ምንባሩ ተደሚርዎ እቲ ኣዝዩ ሓደገኛ መንገዲ ዝብል ስም ንኽወሃቦ ካብ ዝገበረ እዩ። ነዚ ኣዝዩ ሓደገኛ ጸድፊ ክትሓልፍ እትኽእል ነቶም መንገዲ ከም ጻዕዳ ኢዶም ብዝፈልጥዎ ናይቲ ከባቢ ኣውቲስታታትን በተን ብፍሉይ ድልዳለአን ዝፍለጣ ጂፕ ዝዓይነተን መካይንን ተጠቂምካ እዩ። ነዚ ኣዝዩ ሓደገኛ መንገዲ ሰጊርካ ናብ ጫፍቲ ጎቦ ንምብጻሕ ካብ 2 ክሳብ 3 ሰዓት ዝወስድ እግሪ ጉዕዞ ምህላዉ፣ ናብ ጫፍ ጎቦ ናይ ምብጻሕ ኣዝዩ ፍሉይ ፍቕሪ ዘለካ ሰብ ምስ ዘይትኸውን ብቐሊሉ ዝትግበር ኣይኮነን። ንፓኪስታን ንምፍላጥ ካብ ንካርታኣ ምዕዛብ ገጽ ህዝባ ምንባብ እዩ እቲ ሓቀኛ ምስሊ ዝህበካ። ከምቲ ዜጋታታ ብዝተፈላለየ መንገዲ ስም ሃገሮም ዝገልጹ፣ ሃገሮም እውን ንስም ዜጋታታ እያ ትገልጽ። ፓኪስታን ካብ ቋንቋ ፐርሽያ ዝተወስደ ቃል ኮይኑ፣ ናይ ንጹሃን ህዝቢ ምድሪ ዝብል ትርጉም ድማ ኣለዎ። እዚ መጸውዒኣ ፓኪስታን ሃገር ቅድሚ ምዃና ብ1933 ዓመተ ምህረት ራህመት ዓሊ ብዝተባህለ ኣክቲቪስት ዝተፈጥረ ኮይኑ፣ ነተን ፑንጃብ፣ ኣፍጋንያ፣ ካሽሚር፣ ሲንድን ባሉቺስታንን ዝኣስማተን ሓሙሽተ ግዝኣታታ ቀዳሞት ፊደላት ናይ ኣስማተን ብምውሳድን ገለገለ ምትዕርራያት ብምግባርን ዝተረኽበ እዩ። ካብ ጠቕላላ ህዝባ እቶም 60 ሚእታዊት መንእሰያት ዝኾኑ ፓኪስታን ብዘለዋ ብዝሒ ህዝቢ ሓምሸይቲ ዝዓበየት ሃገር ዓለምና እያ። እተን ፑንጃፒ፣ ፓሽቱን፣ ሲንዲ፣ ሳራኪ፣ ሙሃጂርን ባሎችን ዝተሰምያ ብሄራት ከኣ ካብ ብዝሒ እታ ሃገር ነቲ ዝዓበየ ቁጽሪ ይሕዝኦ። ኣብ ሰሜናዊ ክፋል ፓኪስታን ኣብ ትሕቲ ጎቦታት ሂንዱ ኩሽ ኣብ ኣጻድፍ በኪትራል ዝርከቡ በቲ ሰማያዊ ኣዒንቶምን ጻዕዳ ሕብሪ ቆርበቶምን ዝፍለጡ ሕብረተሰብ ካላሽ ድማ ዋላ ደኣ ብዝሖም ካብ 5000 ዝሓልፍ ኣይኹን፣ በቲ ካብ መብዛሕትኦም ህዝብታት ፓኪስታን ፍሉያት ዝገብሮም መንነቶም ምኽንያት ኣብ መላእ ዓለም ፍሉጣት ሕብረተሰብ እዮም። ዋላ ደኣ ብመርመራ DNA ኣይረጋገጽ፣ ሕብረተሰብ ካላሽ ግን ናይ ወተሃደራት ኣሌክሳንደር ዓቢ መበቆል ኣለና ብምባል እዮም ዝኣምኑ። ባህሎም፣ ሙዚቃዊ ህርመቶምን ትርኢት ገጾምን ኣብቲ ከባቢ ካብ ዘለዉ ህዝብታት ፍልይ ዝበሉ ምዃኖም ዝምስክር እዩ። እቲ ነዊሕን ሰፊሕን ጎቦታት ቤተ መቕደስና፣ ሰማይ ድማ ናሕስና እዩ ብምባል ዝዛረቡ ሕብረተሰብ ካላሽ፣ በቲ ተፈጥሮ መሰረት ዝገበረ እምነቶም ከም መለኮታዊ በረከት ዝርእይዎ ብወይኒ ናይ ምጥማቕ ጥበቦም፣ በቲ ኣብ ዝተፈላለየ በዓላቶም ዘርእይዎ ማራኺ ሳዕስዒቶምን ድማ ይፍለጡ። ደቂ ኣንስትዮ ሕብረተሰብ ካላሽ ናይ ገዛእ ርእሰን ናይ ፍቕሪ መጻምዲ ናይ ምምራጽ፣ ኣብ ሓዳረን ምስ ዘይጥዕመን ድማ ሰብኡተን ናይ ምፍታሕ ምሉእ ናጽነት ዘለወን እየን። መንግስቲ ፓኪስታን ድማ ባህሎም ብናጽነት ንኸተግብሩን መጥቃዕቲ ንኸይወርዶምን ፍሉይ ሓለዋን ምክንኻንን ይገብረሎም። ሕብረተሰብ ካላሽ ካብ ዓበይቲ ከተማታትን ማእከላዊ ክፋል እታ ሃገርን ርሒቖም ዝነብሩ ህዝቢ ብምዃኖም፣ ትካላት ትምህርትን ጥዕናን ኣብ ከባቢኦም በቲ ዝግባእ መጠን ተበጻሕነት ዘለዎም ዘይምዃኖም፣ ምስ ጸቕጢ ናብራ ተደሚሩ ንመንእሰያቶም ዝሓሸ ናይ ትምህርትን ስራሕን ዕድል ንምርካብ ናብ ከተማታት እታ ሃገር ከም ዝፈልሱ ይገብሮም። እዚ ድማ ሓደ ካብቲ ሕብረተሰብ ካላሽ ብዝሖም ከይውስኹ ዝገብር ምኽንያት ምዃኑ እዩ ዝንገር። ካብ 15 ክሳብ 19 ክፍለ ዘመን ኣብ ዝነበራ ዓመታት፣ ካብ ገማግም ባሕሪ ምብራቕ ኣፍሪቃ ብውትህድርና፣ ብንግድን ባርነትን ናብ ደቡባዊ ክፋል ኤሽያ ካብ ዝመጹ ጸለምቲ፣ እቶም ኣብ ፓኪስታን ዝርከቡ ሽዲ ተባሂሎም ዝጽውዑ ሕብረተሰብ ሓደ እዮም። ኣብ ገማግም ባሕሪ ባሕሪ ዓረብ፣ ኣብ ግዝኣታት ሲንድን ባሎችስታንን፣ ብፍላይ ድማ ኣብ ከተማ ካራቺ ሊያሪ ኣብ ዝተባህለ ከባቢ ብብዝሒ ዝርከቡ ሕብረተሰብ ሽዲ፣ ዋላ ደኣ ነቲ ልክዓዊ ብዝሖም ንምፍላጥ ኣጸጋሚ እንተኾነ፣ ካብ 50 ክሳብ 250 ሽሕ ዝበጽሕ ብዝሒ ክህልዎም ከም ዝኽእል እዩ ግን ዝግመት። ዋላ እኳ ምስቲ ንብዙሕ ኣማኢት ዓመታት ዝነበሩሉ ባህሊ ፓኪስታን ዝተዋሃዱ እንተኾኑ፣ ሳዕስዒቶም፣ ህርመት ከበሮኦም፣ ባህላዊ ሳዕስዒቶም ምስቲ ኣብ ኣካላቶም ዘርእይዎ ምንቅስቓስ ተደሚሩ፣ ሕብረተሰብ ሽዲ መበቆሎም ኣብ ምብራቕ ኣፍሪቃ ምዃኑ ንምልላይ ብዙሕ ኣየጸግምን። እዞም ሕብረተሰብ መብዛሕትኦም ኣብ ትሑት ቁጠባዊ ደረጃ ዝርከቡ፣ ብናይ ጉልበት ስራሕን ምግፋፍ ዓሳን ብሕርሻን ምርባሕ ከብትን ዝናበሩ ኮይኖም፣ ኣብ ከተማ ካራቺ ኣብ ከባቢታት ሊያሪ ድማ ብስፖርት፣ ብፍላይ ድማ ብኩዕሶ እግርን ውድድራት ቦክስን ይፍለጡ። ንማእከላውን ደቡባውን ኤሽያ ምስ ዞባ ማእከላይ ምብራቕ እትራኸብ ፓኪስታን፣ ኣብ ጂኦፖለቲክስ እቲ ከባቢ ዘለዋ ስትራቴጂካዊ ጽልዋ ፈታዊት ዓበይቲ ሃገራት ዓለምና ንኽትከውን ኣኽኢልዋ እዩ። ብፍላይ ድማ እታ ካብ ሓጺን እትተርር ፈታዊተይ ብምባል እትጽውዓ ቻይና፣ በቲ ኣካል ቤልት ኤንድ ሮድ ኢኒሽቲቭ ዝኾነ ኣብ መንጎ ቻይናን ፓኪስታንን ዝርከብ ኮሪደር ኢኮኖሚ ልምዓታዊ ሽርክና ብቢልዮናት ዶላራት ዝጽብጸብ ልቓሕ ብምሃብ ሓደስቲ ወደባት፣ መደበራት መመንጨዊ ሓይሊ ኤሌክትሪክን መስመራት ባቡርን ትሃንጽ። ዋላ እኳ ዝምድንአን ውጥረት ዝረኣዮ እንተኾነ፣ ድሕሪ መጥቃዕቲ መስከረም 11 ኣሜሪካ ኣብቲ ከባቢ ንእትገብሮ ወተሃደራዊ ወፍሪ፣ ፓኪስታን ልዑል ወተሃደራውን ጸጥታውን ምትሕብባር ብምግባር ስልታዊት መሓዛ ኣሜሪካ እያ። ፓኪስታን ካብ 1988 ዓመተ ምህረት ጀሚሩ ኒኩሌራዊ ኣጽዋር ዝዓጠቐት ሻውዐይቲ ሃገር ብምዃን፣ ኣብ ወተሃደራዊ መዳይ በጺሓቶ ንዘላ ልዕልና ብንጹር ኣመስኪራ እያ። ፓኪስታን ግን ኣብ ወተሃደራዊ ጥራይ ዘይኮነ፣ ኣብ ዓውዲ ቴክኖሎጂ እውን ብዙሕ ዝሰጎመት ሃገር እያ። ኣብ ዕዳጋ ፍሪላንስ ዓለም እውን ካብተን ሓሙሽተ ዓበይቲ ሃገራት ዓለምና ሓንቲ እያ። ንመንእሰያታ ድማ ኣብ ምህዞ ሶፍትዌር፣ ግራፊክ ዲዛይን ከምኡ እውን ዳታ ሳይንስ ኣዋፊራ ዓመታዊ ብቢልዮናት ዶላራት ዝቑጸር ኣታዊ ትረክብ። ይኹን እምበር፣ እዛ ኣቶሚክ ቦምብ ከተፍሪ ዝኸኣለትን ሶፍትዌር ብምብልጻግ ናብ ሰደድ እትልእኸን ፓኪስታን፣ ሎሚ እውን እንተኾነ ብሕጽረት መሰረተ ልምዓት፣ ብድኽነትን ፖለቲካዊ ዘይምርግጋእን እትፍለጥ ሃገር ብምዃና፣ ገለ ካብቲ ብዙሕ ገጻት ዘለዋ ሃገር ተባሂላ ክትግለጽ ዝገብራ እዩ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ፓኪስታን ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።